ኣምስሑ ውሓት ተራእላ ተላዕለት ናይ ለውጢ ሓይሊ ኣይኮነን ማለት ዓንቃፊ ይበሃል። እቲ ዋና እንታይ ኣይትመለክዕ እዩ ሰብ ስለ ዝበለ ኣይኮነን ናይ ለውጥ ማለት ያው ለውጥ ደላይ ሓይሊ ድ ኣይኮነን ለውጥ ከምፅእ ዝንቀሳቀስ ድዩ ሕዝብቲ ዘለናሉ ኩነታት ኮይና እንተርኢና እቲ ለውጢ ኣየናይ ለውጥ እንታይ ዓይነት ለውጢ እዩ? ሕገ መንግስቲ ምፍራስ እንተኮይኑ እዚኣ የለን ክህሉን ኣይክእልን። ሕገ መንግስታዊ ስርዓት ምክባር ዓንቃፍነት ክበሃል እውን ኣይክእልን። መጥፍእ ኩሉ ህዝብታት እዩ። በትን ቀዲድካ ንምድርባይ ዝግበር ዘሎ ንሱማ ክንዓንቀፍቲ ይኮነስ ግና ክንቃለሰሉ ኢና። ምዕንቃፍ ኣይኮነ ንሱ ምሕላው እዩ። ሕገ መንግስታዊ ስርዓት ተሓሉ እዩ። ንሱስ መበገስ ናይ ኩሉ ስለ ዝኮነ እዚ ሒዝካ ንቅድሚት ዝወስዱ ሰናይ ምህዳር ይኹን ፖለቲካ ክኾን ይኽእል እዩ፣ ኣብ መረፃ ክኾን ይኽእል እዩ፣ ኣብ ልምዓት ክኾን ይኽእል እዩ። ኣብ ፅቡቅ ሓሳባት ድልዋት ኢና ንና ንቅድሚት ዝወስዱ ማለት እዩ። ኣብ ሕገ መንግስቲ እያ ግን ትጅመር ዘላ። ሕገ መንግስቲ ማ ክትክበር ኣለዋ። ስለዚ ብዙ ክንሕወሰ ይንኽእልን ብዝኾነ ይኹን መንገዲ እሱ ይፈልየና እዩ። ስለዚ ሕዚ እውን ዛዕባ ኢና ክንሪኢ ዘለና ኣብ ምንታይ እዩ ዓንቃፍ ዝበሃል ዘሎ እዚ ፌደራል ስርዓት ክብተን ይድለ እዩ። ሕዚ ትፈልጥዎ ይኹን ንሕና ንሕሉ ኢና ፌደራል ስርዓት ግን በይንትና ከም ዘይናሕልዋ ድማ ንፈልጥ። ንሕና ግን እጃም ኣለና ማለት እዩ። በር ናይ ኩሉ ህዝብታት እዩ። ብፍሉይ ትግራይ ፌደራል ስርዓት ክሕሉ ይኽእል። ፖለቲካ ቅዋምና ግን ግልፂ እዩ ማለት እዩ። ፌደራል ስርዓት ክብተን የብሉን እዩ። ከይትብተን ንሕና ውን ከይነበላሽ ንጥንቀቕ ማለት እዩ። ንካሊእ ዓቕሚ ተሃሊና ድማ ንድግፍ። ስለዚ ትሕዝ ዘሎ እዋናዊ ኩነታት ሕገ መንግስቲ ምፍራስ፣ ፌደራላዊ ስርዓት ምፍራስ እዩ። ነዚ ደው ይንብል ኣብዚ ክንሕወስ ብፍፁም ኣይንክእልን። ስርዓትና ክንሕሉ እዩ። ንትግራይ ጥራሕ ግን ኣይኮነት ከም ዘልኩ ናይ ባዕልና ኣጃሚና ንፃወት ምር ናይ ኩሉ እታ ሰላም ከመይ ትዝረግ ከም ዘላ ኩሉና ንፈልጣ ኢና። በቲኣ ወቲፍካ ኣይትውተፍ ወላ እንትወተፍካ ኢኻ በቲኣ ትቅደድ። በቲኣ ትወተፍትካ በቲኣ እውን ትቅደድ። ብመልገባታት ዝዓደ ዶ ክተብላ ይትክእል ሕዚ እናለገብካ እቲኣ እናለገብካ ፍቲ ብስሩ ይኮን እታ ትክክለኛ ኣካይዳ መሓዝ እያ እታ ዝበልና እያ። ሕዚ ተኸባቢርካ እያ ይብተን ኮ እዩ ዘሎ ክልላት እዚ ሰላም ኮ ይዝረግ እዩ ዘሎ ዝገደድ። ስለዚ ናብታ ንውር ንመለስ ማለት ምዕንቃፍ ኮነ ይኽእልን። እታ ዝጀመርና ንሕዳስ ጉዕ ዘሎ ዝጎደላ መሊእና ንኽይድ እያ። እታ ናይ ሕወሓት ለውጢ እዚ እያ። እታ ስርዓትና ንሓሉ ዝጎደለ ግን ኣሪምና ሓደሽ ነገራት ወሲኽና ንቅድሚት ንኸይድ እዩ። ትዘለና ከም ዝበልኩሞ 27 ዓመት ፅልማት ኢና ነርና ዝበሃል 27 ዓመት ብዙ ቆሻሻ ነገር የተሰራበት ዘመን ነው። እዚ እንተኮይኑ እቲ ለውጢ እዚ በዚ ተሓሳስባ እንተኮይንካ ለውጢ ክተምፅእ እዚ ዕንወት እዩ። ናብ ዝኸፍአ ገደል ዘእቲ እዩ። ምንታይ ትጥዒት ተሰርሐ ሒዝካ እዩ ዝኽየድ እምበር ደማሲስካ ኣይኽየድን። ንቅድሚት ለውጢ ክተምፀ ይትኽእል ደማሲስካ ለውጢ የምፅ እቲ ዝመፀ ለውጢ ሒዝካ እዩ ዓቂብካ እዩ ታሪክ ድምሶ ይትኽእል ካብ ታሪካ ትምሃር። ልምዓት ከዓ ትውስኸሉ እምበር ነቲ ዝመፀ ልምዓት ይሆንካ ተጥፍእ ወይ የለኒ ኢልካ ረጊፅካ እንታይ ዓይነት ልምዓት ተምፅኢኻ ዝብል ናብ ሕቶ ዝኣቱ ተምፀ ልምዓት ከለ ዶ ዝብል ሕቶን እዩ ዘምፅእ። ነቲ ዘሎ ልምዓት የለን እንተልከይ ሰውዚ ናይ ለውጢ መንገዲ ኮነ ይኽእልን ናይ ጥፋእት እዩ። ናብ ዝኸፍአ ገደል ዘእቱ እዩ። ስለዚ ካብ ኣጀማምሮ ተተሓሳስባ ክእረም እዩ ዘሎ ካብ ተጀማምሮ ደማሲሱ ስለ ዝኸይድ ዘሎ ነቲ ዘሎ
እዚ ጥዑይ ይኮነ ይኽእል እምበር ተሓሳስበ ናይ ጥዑይ ይኮነ ጥዑይ ፖለቲካ ይኮነ። ስለዚ እዚ ናብ ዘይኮነ ነገር ዘእቱ ምዃኑ ካብ ጓሓቱ የፍልጥ እዩ። ፀልማት እያ 27 ዓመት ኢልካ ክትድመር ክትሕወስ ኣይትኽእልን ዋ ከምኡ ዘይኮነ ሓቂ። ስለዚ ተፈላለየ መን እዩ ሓቂ ዘውፅእ ዘሎ እዩ መን እዮም ሓቂ ረጊፅ ዘሎ እዩ እምበርቲ ሃይ ሃይታ ንፈልጦ ኢና ትዋዕዋዕ ንፈልጦ ኢና ነጉድካ ምኻደ ኣሎ እዩ ካብቲ ሓቂ። ሕወሓት ኣብታ ቦታ ኣሎ ከምቲ ህዝቢ ትግራይ ዘለና ቦታ ኣሎ ተባሃለ ሕወሓትን ከም ፖለቲካ ውድብ ኣብታ ቦታ ኣሎ። ኣብኣ ኮይኑ ግን ክእርም ክቃልስ ከመሓይሽ ባዕሉ ዝረኣዮ ህዝቡ ዝረኣዮ መንእሰዩስ ምሁሩ ዝወሰኸሉ ሕቶ ልዕልኩም ኣሎም ክውስኸን ኢነባት እዚአና መሓሽ እዚአ ነስተኻኸሊት መድረኸት ፅቡቅ ተንጎለታት ንሕና መሓሽና ንቅድሚት ንኸይድ ማለት ናይ ለውጢ ማለት እዚ እቲ ዘለካ ሒዝካ ዓቂብካ ሓድሽ ለውጢ ክተምፅእ ምስራሕ እምበር ዘለካ ደማሲስካ ናይ ለውጢ ሓይሊ እየ ክትብል ብስሩ ይከኣል እዩ ብስሩ ካብ መበገስ እዩ ክበሃል ይከኣል እዩ። እዚ ግን ዘይኮነ እዩ ዘይኮነ እዩ። ኣብ ምንታይ ተመስሪት ኣብ ንፋስ ኣብ ሓቂ ክረግፅ ኣሎ ባይታ። ስለዚ እታ ተስርሐት መሰረተ ልምዓት እውን ተቐቢልካ እታ ተስርሐት ዲሞክራሲ እውን ተቐቢልካ እታ ተስርሐት ማሕበራዊ ንበላ ናይ ፓርቲ ስራሕቲ እውን ተቐቢልካ ኣብኣ ዝጎደለታ ፈሊኻ እዚኣ እውን ክእርም ሓድሽ ድማ ንዕድሚ ዝወስድ ምውሳኽ እዚ እዩ ተካይዳ። ምድምሳስ እንተኮይኑ ግን ናብ እየ ከእትና ጋሃንብ ናብ ጋሃንብ ታይ ፍልጦ ንቲ ጋሃንብ ግን ናብ ጋሃንብ ናብ ዘይፍለጥ ዝወስድ ማለት እዩ እዚ። ስለዚ ንስ እቲ ናይ ከም ዝበልኩሞ ይበሃል እዩ ያው ዘይተገልህ ነገር ስለ ዘሎ ግን ስለዝሸፋፍን ዘሎ እንተዘይ ኮይኑ እቲ ናይ ለዘን ትፈልጥዎ ይኹም እቲ ናይ ብውድባት ተገረ ምንቅስቃስ ናይ ዕንቆት ምህዳስ ሕወሓት እንዲ 30 ገለን መዓልቲ ኣቕሚጡ ንባዕሉ ሕማቁ ከራግፍ ዝኸረመ ጓሒፉ ኮይ ካብኡ ከኣት ውገስታ ለውጢ ናትካብ ጓሓፍ ምርጋፍ ናይ ለውጢ መበገሲ እዩ ናይ ለውጢ መበገሲ እዩ። ስለዚ እቲ ያው ክድሕን ዝደልየ ከም ዝበሃል ማለት እዩ ሕክምና ርሓት መፅ ተወሓደ ግን ግልፂ ኮይንካ ሽግርካ ምውፃእ ፍርቂ ጉዕዞ ፍርቂ መንገዲ ዓዲ ጥዕና ምእታ ማለት እዩ ድሕሪ ዮ ሕክምና ወሳሲርካ ድማ ትዕረ ማለት እዩ። ስለዚ እቲ ለውጢ ካብ ንባዕልካ ምፍታሽ እዩ ዝጀምር። ዘጉደልክዎ እንታይ እዩ ዘባላሽኹ እንታይ እዩ ዘይስራሕኹ እንታይ እዩ ስለዚ ንሕሉፍ ትሪኢ ኣለካ ማለት እዩ ንስ ዝጎደለ ካብኡ ኸ እንታይ ገይረ የ ንቅድሚ ትከስኩም ስለዚ ኣታ ለውጢ ንቅድሚ ትወስድ ማለት እዩ ካብታ ሕልፍ ተማሂርካ ንቅድሚት ምጓዓስ ማለት እዩ ለውጢ ምሳኻ ብተግባር ትረአየ እያ ካለዘን ተገብረት ኣብቲ ናብትን ውድባት እንተኸይድና እቲ ንባዕሉ ብደንብ ፈትሹ ተወሰነ እውን ምስተኻል ዝጀመረ ሕወሓቲ ተባሂሉ ከፍትና ይወደ ይኹን ከም መሰለ ገምጋም ይንፈልጥን ዳሕና ጌርከ ምምጣሽሞ ጌርኩም ንቅድሚት ክወስደና እዩ ካልኦት ናብ ናይ ገበርናን እዩ እምበር እቶም ገሊኦም ሕዚ ንለውጢ ንወስድ ኣለና ዝበሉ ውድባት ካብ ሕወሓት ንምሃር ኢሎም እዩ ሽዑ ካብ ሕወሓት ንምሃር ሞ ንፈትሽ ንባዓልትና ከምታ ንሶም ገይሮም ዝፈተሽዋ ንባዕሉ ከማ ገይሮም ስለዝፈተሹ ኮይና ኣብዚ ክሉ ዘብረቅረቃቲና ዘለና እታ ዝተጀመረት ናይ ለውጢ መንገዲ ስለዘይተሰርሐት ብካሊእ መንገዲ ኣደናጊርካ ኣዋቂዕካ ንሱ ለውጢ ዝዕንቅፍ እዩ ንሕና ድማ ናይ ለውጢና ናብ ዝበሃል ዘረባ እዩ ኮይዱ በዚ ምጭብራር እውን ይብስሩ ምጭብራር ፖለቲካ ንክትሪኦ ከለና ምጭብራር እዩ ኣብኡ ዘየለ ከምዘየለ ተገማጊምና ኮይና ንባዕልካ ፍትሽካ ምስተኻል ይጎድል እዩ ዝብልስ እዚኣ ተሰኒዳ ኮያ ተፃሒፈ እያ እኒኣ ኣንሳ እውን ንከንብ ዝደልየ ከንባ ይክእል ዩሳ ኣብኣ እናሃለና ከ ዝኸሉ ዓገርግር እውን ተኣት እያ። ስለዚ ናይቲ ዕገርግር ምክንያት ፖለቲካዊ ኮይና ንሎ ኒና ፖለቲካዊ ኣብ ምትምረት ኣይኮነን
تاشين عصرتن سلاز هنا تاشين شو متن أيكونا بوليتيكا سلاز تبالا شوي بوليتيكا سلاز تبالا شو كوي سلاز تنوسو زي فتشة تنوع على زي رأي شفافين يكمل اللي تدل زي اللي توعلو نوعلو قلعو تلو تخمس زي جمر عنك أفز بحال اللي زي هنا خمسة اللي تقربيت إنه زبال